ክቡራትን ክቡራንን ተኸታተልትና፣ ካብዚ ብምቕጻል እምበኣር ንኡስ መደብ ጋሻ ህርመት ቀሪብናልኩም ኣለና። ንሎሚ ዓዲምናዮ ዘለና ጋሻ ሳሙኤል ዘርእዝጊ ኤሳዊ ክኸውን። ንሎሚ እምበኣር ካብቲ ብዙሕ ደርፉ ነታ ነጊሰ እትብል ደርፉ ባዕሉ ግጥሚ ዜማ ስለ ዝሰርሓ ንሎሚ ንዓኣ ክንድህስሳ መሪጽና ንርከብ። ዝተኻየደ ዕላል ድማ ነዚ ቀጺሉ ዝቐርብ እዩ ክኸውን። ሕጂ እውን ምሳና ሕበሩ፣ ምሳና ተኸታተሉ። ክቡራትን ክቡራንን ተኸታተልትና፣ ከምቲ ቀዲምና ዝበልናዮ፣ ካብዚ ብምቕጻል እምበኣር ኣብ ንኡስ መደብ ጋሻ ህርመት ዓዲምናዮ ዘለና ጋሻ ድምጻዊ ሳሙኤል ዘርእዝጌ ኤሳዊ ክኸውን። ዝተኻየደ ዕላል ድማ ነዚ ቀጺሉ ዝቐርብ እዩ ክኸውን። ሕጂ እውን ምሳና ሕበሩ። ኤሳው፣ ካብቲ ብዙሕ ስራሕካ ንሎሚ መሪጽናያ ዘለና ነታ ነጊሰ እትብል ደርፍኻ ክትከውን። መጀመርታ ግን ዕድሜና ኣኽቢርካ ንእንሓተካ ሕቶታት ክትምልሰልና ፍቓደኛ ብምዃንካ ብሽም ኩሉ ተኸታታሊ ፈለማ ኣዝየ የመስግነካ። የቐንየለይ። እንቋዕ ደሓን መጻኻ። ሕራይ ኤሳው፣ እስከ ከም መጀመርታ ክኾነና ምንጋስ ኣብ ህይወት ከመይ ረኺብካዮ ኣብ ደርፊ? ጽቡቕ ማክዳ፣ ስለቲ ዕድሜኺ የቐንየለይ። ብሽም ኩሎም እዞም ዝዕዘቡና ዘለዉ ተኸታተልቲ ማለት እዩ። ናብታ ሕቶኺ ክምለስ፣ ኣብ ደርፊ ምንጋስ ዘይኮነስ ኣብ ህይወት ምንጋስ እንዲና ሓሲብና እታ ደርፊ ዘርእስታ። ደሓን ይመስል። ኮታ እዚ ስነ ጥበብ ናይ ዓድና እውን ጽቡቕ ኣሎ እየ ዝብል። ኣብቲ ኣርት፣ ኣብቲ ሞያ ምሕምባስ፣ ኣብቲ ህይወት ምሕምባስ፣ ምሕምባሱ ምንጋሱ ጽቡቕ ኣሎ እየ ዝብል። ጸሎቶም ግዲ ሰሚሩ ኣቶም ወለዲ፣ ተረክብ መላፍንቲ መኻይዲ፣ ምስለይ ረኺበያ ኩሉ ረፍቲ፣ ኣብ መንበረ ፍቕሪ ደፊኤ ዘውዲ፣ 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 ዘውዲ። ሕራይ ኤሳው፣ ካብዛ ነጊሰ እትብል ደርፍኻ ተበጊስና፣ ወላ እውን ኣብ ካልእ ደርፍታትካ ከም ዝተዓዘብናዮ ግጥምን ዜማን ባዕልኻ ኢኻ እትዓሞ እሞ፣ እስከ ኣጀማምራ ናይዚ ሞያ እዚ መበገሲኡ እንታይ እዩ ዝመስል? እወ፣ እወ። ኣብዘን ዝበዝሐ ስራሓተይ ኣብቲ ግጥምን ዜማን ናተይ እዩ። ኣብ ገለገለ ኸዓ ናይ ሰብ ዝሓወስኩሉ ምስቶም ካልኦት ኣርቲስታት ማለት እዩ። ከምቲ ሕቶኺ ግን እቲ ኣጀማምርኡ ቅድም ኣብ እቲ ስነ ጥበብ ተምሃራይ ከለኻ ትዋሳእ እንዲኻ፣ ኣብ ናይ ቤት ትምህርትታት ጉጅለ ባህልታት ትነጥፍ። ምስተን ኣብኡ ዝጸንሓ ጉጅለ ባህልታት ኣብ ፌስቲቫላት፣ ኣብ ኤክስፖ፣ ኣብ ሃይማኖታዊ በዓላት፣ ኣብ ሃገራዊ በዓላት እንዳተሳተፍካ ትመጽእ ከም እንዳልካ ይርስዓኒ። ቅድም ኣብ ጉጅለ ባህሊ ኣሰር ኣሰር ትበሃል ነይረ ኣብ 2005 6 ኣቢሉ ይኸውን። ደሓር ካብኡ ተኣልየ ኣብ ትምህርቲ ጸኒሐ። ምስ ተመለስክዎ ግን እቲ ግጥምን ዜማን ኣመዓባብልኡ ምስ ዝመጽእ፣ እቲ ደርፊ ኢልካ ክትሓስቦ ከለኻ ነቲ ንውሽጥኻ ዝያዳ ክትገልጸሉ ኣብ ትፍትን፣ ነቲ ውሽጣዊ ስምዒታትካ ባዕልኻ ገጢምካ ክትዝይሞ ከለኻ መቐረት እንዳሃለዎ ይመጽእ። እቲ ኣመዓባብልኡ ኣብቲ ኣርት ኢላ ካብ ዝምለስ ዝመጸ እዩ። ነዚ ይመስል። ሕራይ፣ ኩሉ ግዜ ግጥሚን ዜማን ክልቲኡ ተወሃሂዱ ክኸይድ ከሎ፣ ግጥሚ ኣብ ዜማ ይስኳዕ እዩ፣ ዜማ እውን ኣብ ግጥሚ ይስኳዕ እዩ። እሞ እስከ ንስኻ በየናይ ኢኻ ትሰርሕ? ኣየናይ ፎኩስ፣ ኣየናይ ይቐልል? ካብ ተመክሮኻ ከተዕልለና። እወ፣ መጀመርያ መብዛሕትኡ ግዜ ብስራሕተይ ንዓይ እቲ ግጥሚ እዩ ዝመጸኒ። ንኣብነት ኮፍ ኢልካ ተዕልል፣ ሓደ ፕሎት ትወስድ፣ ወይ ካብ ሰብ ካብ ዕላላት ትሰምዖ፣ ወይ ካብቲ ከባቢኻ ትዕዘቦ ነገራት እቲ ፕሎት እቲ ግጥሚ ይመጽእ። እቲ ግጥሚ ምስ ጸሓፍክዎ ደሓር ንእግረ መገደይ እቲ ዜማ እንዳገበርኩሉ ይኸይድ። ሓደ ሓደ ግዜ እውን ሳሕቲ ኣብ መገዲ እንዳኸድካ ከለኻ ገለ ዜማ ቅጅል ትብለካ እሞ ኣብ ሞባይል ሪከርድ ጌርካ ንዑ እንዳተኣሳሰርካ ምስቲ ስዒቡ ክመጽእ ዝኽእል ግጥምታት እንዳወሃሃድካ ትኸይድ። ከምኡ እንዳበልኩ እየ ዝገጥሞ ዝዝይሞ ኸዓ። መብዛሕትኡ ግዜ ሕጂ ከምዚ ክብለኪ ዝጸናሕኩ እቲ ውሽጠይ ዝዓግበሉ ግጥሚ እንድሕር ሰሪሐ ጸኒሐ እቲ ዜማ ክገብረሉ ዝቐለለ ኮይኑ ይስምዓኒ ንዓይ። ምስቲ ግጥሚ እንዳተኣሳሰርኩ ምስቲ ክብሎ ዝደለኹ ነገራት ነቲ ዜማ እንዳሰኳዕክዎ ይኸይድ እሞ ኣብኡ እንዳቐለለ ኮይኑ ይስምዓኒ። ሳምታይምስ ሓደ ሓደ ግዜ ኸዓ እቲ ዜማ ቀዲሙ ይመጽእ እንድዩ፣ ንዓ እትበቅዕ ግጥሚ ኸዓ ኢልካ ኸዓ ክስታይ ትገብር ኢኻ። ስለዚ እንዳተወሳሰበ እንዳተመላለአ ዝኸይድ ስራሕ እዩ ኮይኑ ዝስምዓኒ። እዚኣ ትብርትዕ እዚኣ ትቐልል ኣይብልን ኣብቲ ኣሰራርሕኡ። ሓደ ሓደ ግዜ እቲ ስምዒትካ ይድርኸካ እቲ ዜማ መጽእ። መብዛሕትኡ እዋን ከኣ እቲ ግጥሚ። ሕጂ ተመላላእቲ ስለ ዝኾኑ ክልቲኦም እዚኣን እዚኣን ክብለን ኣይክእልን። ልበይ ልባን ምስ ተጋጠመ፣ መዋእለይ ተባሪኹ ብፍቕሪ ቆይመ፣ ኣብ ዳዕሮ ጽላል እምነት እንድየ ዒመ፣ ሕልመይ ምስ ጋህዲ ተጋጠመ፣ ተሰጣጠመ፣ ተገጣጠመ፣ ተሰጣጠመ፣ ተገጣጠመ። ንህዝቢ ሓደ ንሱ ክርድኦ ዝኽእል ግጥሚ፣ ንሱ ክርድኦ ክሰምዖን ዝኽእል ቋንቋ ክትህቦ ጽቡቕ እዩ። እሱ ጥራይ ክርድኦ ኣለዎ ኢልካ ኸዓ ሓደ ሓደ ግዜ ነቲ ትግርኛ ማሕዲካዮ ዘይምኻድ ከኣ ተመራጺ እዩ። ናይ ቀደም ጽሑፋት ሃሰስ እናበልካ እቲ ተሓናፊጹ ክጠፍእ ዝቐረበ ኣበሃህላ ቃላትና፣ ሓጺር ቃላትን ንብዙሕ ክገልጽ ዝኽእል ነገራትን ምጥቃሙ ከኣ ጽቡቕ እዩ። እዚ ኣብ መጻሕፍቲ ኣሎ፣ ምስ ገለ ገለ ዓበይቲ ጸሓፍቲ እንዳተዘራረብካ፣ ይህኒ እንዳተባሃልካ፣ እንዳተኣራረምካ ምኻድ እውን ነቲ ኣብቲ ናይ ግጥሚ ዕቤት ዓቢ ተራ እዩ ዝጻወት። ብወገነይ ከምቲ ኣቐዲመ ዝበልኩኺ መብዛሕትኡ ግዜ ካብ መጽሓፍ እየ ዝረኽቦ እቲ ገለ ገለ ኣበሃህላታት። ነቲ ግጥሚ ክጽሕፎ ከለኹ ካብ ዝተኻእለ መጠን ርዱእን ገላጽን መታን ክኾነለይ ቁሩብ ብንባብ ኣሰንዮ ምስ ብተመኩሮ ብስል ዝበሉ ኣብዚ ዓውዲ እዚ ቁሩብ ዝሰርሑ ከኣ ካብኣቶም ርእይቶ ትሓትት። ብዓቢ ስራሕ ምስ ወጸ እውን እቲ ህዝቢ ዝህበካ ምላሽ እሱ ምስማዕን ኣብ ምትርጓምን ከኣ ደሓን እዩ ዝብል ኣረኣእያ ኣለኒ። እንታይ ይብል ኣነ፣ ብዓቢኡ እቲ ምንባብ ሓጋዚ እዩ። ናይ ትግርኛ ጽሑፋት ኣዝዩ ብዙሕ ትግርኛ ጽሑፋት ኣለዉ፣ ዓበይቲ መምሃራን ዝጸሓፍዎ። እቲ ከተንብብ እንድሕር ጸኒሕካ፣ ሓደ ግጥሚ ክትጽሕፎ ከለኻ ኣብ ርእስኻ ሓደ ሓሳብ ስለ ዝጸንሕ ነቲ ትግርኛ ደሓን ዝኾነ ኣካይዳ ከተምጽእ ትኽእል ኢኻ ካብ ምንባብ። ምውካስ እውን ከምዚ ትብልዮ ዘለኺ ምስቶም ኣቐዲሞም ዝጸንሑ ጸሓፍቲ ሓደ ነገር ምስ ሰራሕካዮ፣ ካብቲ ቀጻሊ ስራሓትካ እውን እንዳተማሃርካ እንዳተኣረምካን ስለ ትኸይድ ምስቶም መሳርሕትኻ ይህን ሚህን ክትብል ትኽእል ኢኻ። ሕጂ ንእግረ መገደይ ከየመስገንኳ ክሓልፍ ዘይደሊ ሲስተር ገነት ስዩም ሽጎም ትበሃል ሓትነይ ኣላ። ኣብቲ መጀመርያ ናብዚ ስነ ጥበብ ክመጽእ ከለኹ ኣብቲ ዝጽሕፎ ግጥምታት፣ ኣብቲ ዝብሎ ኣበሃህላታት፣ ኣብቲ ዝብሎ ኣካይዳታት ምእራም ደሓን ዝኾነ ርእይቶታት ትህበኒ ነይራ ኣብቲ መጀመርያ። እቲ ካልእ ዝበልኩኺ ብዓቢኡ እውን እቲ ናይቲ ሕብረተሰብ ፊድባክ ስለ ዘሎ ኣብ ትሰርሖ ስርሓት ኣብዛ ከምዚኣ ከምዚኣ ዝበልካያ ኣበሃህላ ደስ ኢሉና ኣሎ። ከምኡ ዓይነት ግጥምታት ቀጽል፣ ኣብ ከምዚ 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 ዝተጠቀምካሉ ትግርኛ ደስ ኢሉና ኣሎ። እቲ ንባዕሉ ርእይቶ እውን ሃናጺ ነገር እዩ። ነቲ ቀጻሊ ስርሓትካ ይሕግዘካን ይድግፈካን እዩ። ንዝያዳ ከተፍሪ እውን የተባብዓካ እዩ። መዋእለይ ተባሪኹ ብፍቕሪ ቆይመ፣ ኣብ ዳዕሮ ጽላል እምነት እንድየ ዒመ፣ ሕልመይ ምስ ጋህዲ ተጋጠመ፣ ተሰጣጠመ፣ ተገጣጠመ፣ ተሰጣጠመ፣ ተገጣጠመ። ናይዛ ነጊሰ እትብል ደርፍኻ እውን ግጥምን ዜማን ከምቲ ዝበልናዮ ናትካ እዩ እሞ፣ እስከ መበገሲ ሓሳብ ናይዛ ስራሕ ሓፈሻዊ እንታይ እዩ ዝመስል? ኣብ ከመይ እዋን ኢኻ ጽሒፍካያ? ብሓፈሻ ከተዕልለና። እወ፣ እዛ ነጊሰ ትብል ናይ 2020 ስራሕ እንድያ። ኣብዚ ናይ ኮሮና ተዓጺናሉ ሸባብ ዝነበርናሉ እዋናት እቲ ሓሳብ መጺኡ። እቲ ሓሳብ ከኣ ከመይ ይመስል? እቲ መንቀሊኣ፣ ኩሉ ግዜ ዕድሜኻ ክንዲ ሰብ እንዳኣኸልካ ምስ ከድካ፣ እቲ ብቤተሰብ ዝመጽእ ሕቶ ኣሎ። ካብ ገዛኻ ጀሚሩ ማለት እዩ፣ ናብ ሓዳር፣ ናብ መርዓ ገጽካ ኺድ ዝብል ሓሳባት። ሕጂ እዛ ሓሳብ እዚኣ፣ ምስ ኣደይ ወላዲተይ እናዕለልና ከለና፣ ዘይትምርዖ ዝብል ሓሳብ መጺኡ። ሕጂ፣ ኣብቲ ሕራይን እምብን ከይበጻሕና ከለና፣ እቲ መጻምድኻ ክትኮና ትደሊ ጓል ኣንስተይቲ ከተማልኦ ዝግባኣ ወይ ንስኻ ትብህጎ ሃረር ትብሎ፣ ኣብቲ ናታ ባህሪ፣ ኣብቲ ውሽጣውን ደጋውን ባህሪ ክኸውን ይኽእል እዩ። ንስኻ ትምነዮ እቲ ሃረር ትብሎ ነገራት እየ ክገልጽ ፈቲነዎ። ከምዚኣ እንተ ዝረክብሲ ምነገስኩ፣ ምነገስኩ ብቲ ፍቕሪ፣ ምነገስኩ ብቲ ህይወት፣ ምነገስኩ ብቲ ሓዳር ዝብል ባህጊ እየ ነታ ግጥሚ ንኽሰርሓ ገሲጹኒ። ኣብ ክልተ ሰለስተ መዓልቲ ግጥሚ ተወዲኡ፣ ድሓር ነደይ ኮፍ ኢለ እየ ምበላ። እሞ ከምዚኣ ይፍጠረልካ፣ ከምቲ ኣብቲ ግጥሚ ዘሎ ካራክተር ማለት እዩ። በዚኣ መጺኣ እታ ሓሳብ ኣብ 2020 ተሰሪሓ ናብ ህዝቢ ተዘርጊሓ ማለት እዩ። ኣብቲ ትሕዝቶ ሕጂ ኣብቲ ክሊፕ እንድሕር ርኢናዮ ኮይና፣ መጀመርያ ናብቲ ቤተክርስትያን ከይዳ ትጽሊ ትልምን ዘላ ኣደ ማለት እያ፣ ኣደ ኩላትና፣ ኣደ ወላዲት እያ ዘላ። ኣብ ምንዮታ ማለት እዩ፣ ሰናይ ምንዮት ንወደይሲ ከምቲ ብልቡ ዘሎ ነገራት ይፍጠረሉ ኢላ ክትልምን ትጸንሕ እሞ ኣብ መገዲ ምስታ ንሳ ትሓስባ ይራኸባ፣ ንገዛ ብሓንሳእ መጻ። ኣጋጣሚ እውን እታ ንሳ ሓሲባታ ጸንሐት፣ ንሱ ይጥምታ፣ ይፈትዋ፣ የዕልሉ፣ ብኡ ኣቢሎም ናብቲ ተሓሲቡ ዘሎ መገዲ ሌላን ሓዳርን ዝጓዓዙ ዘምስል ዓይነት ክሊፕ እዩ። እቲ ንባባ ሕጽር ዝበለ ከምኡ ይመስል። ኣብ ፍቕሪ፣ ኣብ ሓዳር፣ እታ ንሱ ዝምነያን ኣዲኡ ዝምነዮን ዘሎ ምስ ተጋጠመ፣ ኣብ ሓደ ሓሳብን ስምዒትን ይጸንሑ ማለት እዩ። ከምኡ ኢላ ከምኡ ዓይነት ንባብ እተእንፍት ክሊፕ እያ። ካባ ግርማይ ክብረይ ማዕረገይ፣ መሳኒትን ቃትንትን ዕብረይ፣ ጽሪቲ ልቢ ከም ሰብ ቀደመይ፣ ነገሱ ኣብኡ ኸዓመ፣ ረኸብክዎ ብኣ ናተይ ሕርያ፣ ቅንዕቲ እያ እዋን ዘይቀነያ። ወዛሙር ዘይተይ እምነት ኪዳና፣ ኣርማ ፍቕሪ በይና እያ በይና፣ መዳልያ ሕልና ስሉም ደረጃ፣ ነጊሰ ትልባ ኮይነ ጎይታ። ኩሉ ግዜ ኣብ ካልእ እዋን እንተ ደኣ ተዓዚብናዮ፣ ካልኦት ስነጥበባውያን ግጥሚ ዜማ ንሓደ ድምጻዊ ይህብዎ እሞ እቲ ስራሕ ንዕዘቦ ወይ ድማ ንሰምዖ ኢና። እስከ ንስኻ ነዚ ሞያ እዚ ሰለስተ ሞያ ኢኻ ሒዝካዮ ዘለኻ፣ ግጥሚ ዜማ ከምኡ እውን ድምጻዊ። እስከ ዝነበሮ ብድሆ እንታይ እዩ ዝመስል? ከመይ እዩ ዝሓይሽ? እስከ ብኸመይ ኢኻ መሪጽካዮ ሰለስቲኡ ባዕልኻ ክትዓሞ? እወ፣ ጽቡቕ ኣለኺ። ሕጂ ባዕልኻ ገጢምካ ዘይምካ ከም ድምጻዊ ንክትሰርሖን ሓደ ስራሕ ካብ ሰብ መጺእካ ክትሰርሖን ቁሩብ ፍልልነት ኣለዎ ብናተይ ኣረኣእያ ማለት እዩ። ዋላ ኣብዚ ጉዕዞ ስነ ጥበብ ሕጂ ነዊሕ ኣይኺድ በዚ ከይደዮ ዘለኹ ካብታ ሓጻር ተመክሮ እንታይ ዝብል ገምጋም ኣለኒ። ኣነ ብዝያዳ ባዕለይ ገጢመ ዘይመ ክሰርሕ ደስ ይብለኒ። ምክንያቱ ንውሽጠይ ከንጸባርቕ፣ ነቲ ውሽጠይ ዘሎ ስምዒታት፣ ነቲ ተዓዚበ ኣብቲ ኢንቫይሮንመንት ዘሎ ክብሎ ከለኹ ዝያዳ ባህታ ይፈጥረለይ ካብ ካልእ ሰብ ኣንቢቡ ከምጽኣለይ ከሎ። እቲ ብድሆ መብዛሕትኡ ግዜ ካብ ባዕለይ ገጢመ ዘይመ ደርፎ፣ እቲ ሰብ ዘምጽኣለይ ኣብኡ ዘሎ ቁሩብ ብድሆ ቁሩብ ክብድ ብለኒ። ከመይ? ንኣብነት ገለ ቁሩብ ክልተ ሰለስተ ስራሕ ኣለዋ ካብ ሰብ ግጥምን ዜማን፣ ገሊኡ ግጥሚ ገሊኡ ዜማ ዝመጸ። ሕጂ ምስ ውሽጠይ ከመሳስሎ፣ ንኽርዕሞ ነቲ ስራሕ ከምቲ ንስቶም ገጢሞም ዘይሞም ደምጽዎስ ኣብቲ ናቶም ፊሊንግስ ኣትየ፣ ኣብቲ ናቶም ስምዒታት ኣትየ፣ ከምቲ ክብልዎ ዝደለዩ ከድምጸሎም ከለኹ ብጎረሮይ እቲ ብድሆ ኣብኡ ዘሎ ኮይኑ ይስምዓኒ። ምኽንያቱ እንታይ እዮም ሓሲቦም? ከምቲ ንሶም ዝሓሰብዎ እቲ ሕብረተሰብ ከይቕበሎን ኣይቕበሎን ኣብ ዘሎ እቲ ጉዳይ። እቲ ባዕለይ ሓሲበ ዝገብሮ ግን፣ እቲ ባዕለይ ዘይመ ገጢመ ዝገብሮ ግን፣ ካብ ሰብ ደሓን ዝኾነ ፊድባክ ይረክብ ኣለኹ፣ ምትብባዕ፣ ሞራላዊ ይኹን ካልእ ዓይነት ድጋፋት። ሞር ኣብኡ ንዓይ ስምዒተይ ደሪኽኒ ይዋስኦ። ካብ ኩሉ ነገር ጀሚርካ። ምኽንያቱ እታ ውሽጥኻ ንስኻ ኢኻ ትፈልጣ፣ እቲ ክትከዶ ትኽእል ርሕቀት ዓቐን ኩሉ ነገር ንስኻ ኢኻ ትፈልጦ። ንውሽጥኻ ተንጸባርቐሉ መዳይስ ብዝያዳ እቲ ባዕልኻ ገጢምካን ዘይምካን ተቕርቦ ኮይኑ ይስምዓኒ። ጸሎቶም ግዲ ሰሚሩ ኣቶም ወለዲ፣ ክረክብ መላፍንቲ መኻይዲ፣ ምስለይ ረኺበያ ኩሉ ረፍቲ። ኣብ መንበረ ፍቕሪ ደፊኤ ዘውዲ፣ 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 ዘውዲ። ሕራይ ኤሳው ጽቡቕ፣ ሰለስተ ሞያ ሒዝካ፣ ነዛ ደርፊ እዚኣ ነዚ ሞያ እዚ ከም ዝሓዝካዮ መጠን ንምጽባቑ ዝያዳ ድማ ንምጉላሕ ነዛ ደርፊ ዘካየድካዮም ጻዕሪ እንታይ እዮም ዝመስሉ? እወ፣ እዚ ሕጂ ሓባራዊ ስራሕ እንዲ መብዛሕትኡ ግዜ፣ ክትገጥሞ ክትዝይሞ ከለኻ በይንኻ ኣብ ሓደ ዕጹው ኤርያ ክኸውን ይኽእል። እታ ግጥምን ዜማን ምስ ተወደአት ግን ካብታ ናብ ሙዚቃ ሳምፕል ኢልካ ትኸደላ ኣትሒዝካ ሓባራዊ ስራሕ እንዳኾነ እዩ ዝመጽእ። ኣብቲ በዚ ልምዳዊ ኣበሃህላ ምስፋይ ሙዚቃ ንብሎ፣ ኣብቲ ሚክስ ክገብርዎ ከለዉ፣ ኣሬንጅ ክገብርዎ ከለዉ፣ ኣብ ስቱድዮ ብዓብዩ ናይ ኩሎም ጻዕሪ ዝሓልፎ፣ እቶም ሙዚቀኛታት ኣትሒዝካ፣ ዋናታት ስቱድዮ እቶም ዝሰርሕዎ ኣትሒዝካ፣ ብድሕሪኡ ናብ ክሊፕ ምስ ወፈርካ፣ ናይ ካስተም ኣሎ፣ ናይ ክዳውንቲ ኣሎ፣ ናይ ገለ ኣሎ። ሕጂ ውህሉል ሓባራዊ ጻዕሪ እዩ ነታ ሓንቲ ስራሕ ስራሕ ዝገብራ። ኩሉ በይንኻ ማለት ኣይኮነን። ሕጂ ንብምሉኦም ኣብዛ ስራሕ እዚኣ ተሳተፉ ልባዊ ምስጋና፣ ዕዙዝ ክብርን እየ ዝህቦም። ምኽንያቱ ነቲ ክብሎ ዝደለኹ ግጥሚ፣ ነቲ ክብሎ ዝደለኹ ነገራት ተረዲኦም፣ ከምቲ ኣብ ሓሳበይ ዘሎ ነገራት ኣብ ባይታ ስለ ዘተግበሩለይ ከመስግኖም እፈቱ። ሓባራዊ ጻዕሪ ክሳዕ ዝኾነሲ ናይ በይነይ ብድሆ ጥራይ ኣይነበረን፣ ሓባራዊ። ጸሎቶም ግዲ ሰሚሩ ኣቶም ወለዲ፣ ክረክብ መላፍንቲ መኻይዲ፣ ምስለይ ረኺበያ ኩሉ ረፍቲ። ኣብ መንበረ ፍቕሪ ደፊኤ ዘውዲ፣ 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 ዘውዲ። ኩሉ ግዜ በቲ ድሕሪ እቲ ስራሕ ዘሎ ነገራት ከም ዝብለኪ ዝጸናሕኩ ሓባራዊ ጻዕሪ እንድዩ። ብፍላይ ኣብዚ ኣብ ግዜ ኮሮና እያ ከኣ ተሰሪሓ፣ ምስ ኩሉ ነገር፣ ምስ ኩሉ ሕጽረታቱ፣ ምስ ኩሉ ውሱን ዝነበረ ጉዳያት ማለት እዩ። ጽቡቕ ስራሕ እዩ ነይሩ። ምኽንያቱ ካብ ዳይረክተር ጀሚርኪ ነቲ እቶም ክሊፕ ዝነበሩ፣ እቶም ተዋሳእቲ ብምልኦም ኣብኡ፣ እቶም ሙዚቀኛታቶም፣ ጥምርቲ ስምርቲ ስራሕ እያ ነይራ። ብወገነይ ዓጊበላ፣ ከምቲ ኣብ ውሽጥን ኣብ ደገን ዝተጻሕፈ ኮመንት ክኸውን ይኽእል፣ ሰብ ብኣካል ረኺቡ ዝሃበኒ እውን ደሓን ዝኾነ ንቐጻሊ ስራሕ፣ ተተባብዕ፣ ርእይቶታት ደምጸት ስራሕ እያ ነይራ። ስለዚ እቲ ሓባራዊ ጻዕሪ፣ እቲ ውሁድ ስምረት ኣብታ ስራሕ ዝነበረ፣ ደሓን ኮይኑ ይረኣየኒ። ኩላታ ግጥሚ እንድሕር ርኢኺ፣ ኣብ ገለገለ ናይ ቀደም ትግርኛ ዝተጠቀምናሉ ክህሉ ይኽእል እዩ። ኩላታ ስራሕ ደስ ትብለኒ እያ እታ ግጥሚ እዚኣ ኢለ ንበይና ቁንጭል ኣቢለ ክስትያ ክገብራ ኣይክእልን እየ። ኩሉ ነገራ ግን፣ ደስ ትብለኒ። ብዝያዳ ግን ኣብተን ገለ ማይ ቤታት ዘይርዳእ ነገር እንተልዩ መብርህ ክበቂ ይኽእል እዩ። ንኣብነት ሕጂ ኣብ ድርብ፣ ማዕከን ስቡሕ ልባ ፍቕሪ ተለገደ ብዓጀባ እምነት ኣተኹ እንኳዕ ዲደ፣ ሽሻየ ክቋደስ ክምገቦ ሕዲደ ትብል ከኣ ኣሎ። ሕጂ እቲ ኣንኳዕ ዲደ ክንብል ከለና ተኣማሚንካ ኣፍ ልባኻ ነፊሕካ ትኸደሉ መገዲ እዩ። ማዕከን ስቡሕ ልባ ፍቕሪ ተለገደ ክንብል ከለና ከኣ እቲ ማዕከን ከም ንፈልጦ ቆፎ እዩ። ስቡሕ ልቢ፣ ስቡሕ ልቢ ህጡር ብፍቕሪ ጸኒሕኒ። ፍቕሪ ተለገደ ከኣ ብፍቕሪ ተዛዚሙ ልግድ ኢሉ ጸኒሑ ማለት እዩ። ብዓጀባ እምነት ናብኡ ኣትየ ብእምነት፣ ኣነ እምነተይ ሒዘ ንሳ ፍቕርን፣ ምሉእ ፍቕርን ሒዛ ጸኒሓ። ነዚ ንምግላጽ ዝተጠቀምናሉ ነገራት ኣለዉ። እዚታት ይመስል። ልበይ ልባን ምስ ተጋጠመ፣ መዋእለይ ተባሪኹ ብፍቕሪ ቆይመ፣ ኣብ ዳዕሮ ጽላል እምነት እንድየ ዒመ፣ ሕልመይ ምስ ጋህዲ ተጋጠመ፣ ተሰጣጠመ፣ ተገጣጠመ፣ ተሰጣጠመ፣ ተገጣጠመ። ካባ ግርማይ ክብረይ ማዕረገይ፣ መሳኒትን ኣጥንትን ዕብረይ፣ ጽሪቲ ልቢ ከም ሰብ ቀደመ፣ ነገሱ ኣብኡ ኸዓመ፣ ረኸብክዎ ኣብኣ ናተይ ሕርያ፣ ቅንዕቲ እያ እዋን ዘይቀነያ። ደራፋይ ዲኻ ትኸውን ትሓስብ ኢኻ? ከመይ ነይሩ ናይ እወ፣ እወ። ኩሉ ግዜ ሕጂ ከምቲ ኣቐዲመ ክብለኪ ዝጸናሕኩ እዩ። ቆልዓ ከለኻ ሓደ ምስሊ፣ ሓደ ሕልሚ ክህልወካ ይኽእል። ኣብቲ እንዳ ጎበዝካ፣ እንዳ ዓበኻ ኣብ ትኸደሉ ግዜ ግን ንጹር ዝኾነ ስእሊ ወይ ሓሳብ ተምጽእ ኢኻ ኣብ ርእስኻ። ብፍላይ ካብዚ ካብ ሻብዓይ ሻምናይ ንንየው ምስተን ኣብ ቤት ትምህርትታት ዝነጥፋ ዝነበራ ጉጅለ ባህልታት ዝነበርኩዎ ይሳተፍ ስለ ዝነበርኩ፣ ድሕሪ እቲ ጉዕዞ ትምህርቲ ኣብ ሓደ ደረጃ ምብጻሕሲ ናይ ደራፋይ ምዃን ሓደ ባህግን ሕልምን ነይሩኒ። ሕጂ፣ ነቲ ዝተመነኽዎስ፣ ዝረኸብክዎ ኮይኑ ይስምዓኒ። እወ፣ ከምቲ መእተዊኣ፣ ጸሎቶም ግዲ ሰሚሩ፣ እቶም ወለዲ ክረክብ መላፍንቲ መኻይዲ፣ ኣብ መንበረ ፍቕሪ ደፊኤ ዘውዲ፣ ዘውዲ፣ ዘውዲ። ልበይን ልባን ምስ ተጋጠመ፣ መዋእለይ ተባሪኹ ብፍቕሪ ቆይመ፣ ኣብ ዳዕሮ ጽላል እምነት እንድየ ዒመ፣ ሕልመይ ምስ ጋህዲ ተጋጠመ፣ ተሰጣጠመ፣ ተገጣጠመ፣ ተሰጣጠመ፣ ተገጣጠመ እናበለት ትኸይድ። ነጊሰ፣ ነጊሰ፣ ካባ ፍቕሪ እንድየ ለቢሰ፣ መንበር ልባ ናቒጠ፣ ጥዒሙኒ ተንካሲሰ። ኦኬ፣ ሕጂ ናይ መጻኢ መደባተይ፣ ከምዚ ሒዘዮ ዘለኹ ነዚ ኣርት፣ ግጥምን ዜማን ባዕለይ እናሰራሕኩ ካብ ሰብ እውን ዘዕግበኒ፣ ልበይ ዝትንክፈኒ፣ ልበይ ተንኪፉ ኸዓ ንልቢ ህዝቢ ኸዓ ክትንክፍ ዝኽእል ግጥምን ዜማን ከዓ እንድሕር ረኺበ፣ ጎኒ ጎኒ እቲ ስርሐይ ምስዞም ኣብዚ ሞያ ምሳይ ዘለዉ ኢሂን ሚሂን እንዳተባሃልኩ፣ ዘይቅጽለሉ ኣብነት የለን። ሰብ ሓስብ ኣምላኽ ፍጽም፣ ኣምላኽ የተሓወሶ። እቲ ጉዕዞ ንሱ ይመስል። እቲ ናይቲ ህዝቢ ምትብባዕ፣ እቲ ናይ ብምሉኡ ተዓዛቢ ኣብዛ ኣርት ኣጆኻ ዝብል እውን ንባዕሉ ዓቢ ሞራል እዩ። እቲ ሞራል ኣይፈለየና፣ እቲ ኣጆኹም ኣጆና እንዳተባሃሃልና ንቕድሚት ነዚ ጥበብ ዓድና ዘይንደፍኣሉ፣ ብፍላይ እዞም ሓደሽቲ ወለዶ ኣርቲስት ዘለና፣ ኣብቲ እቶም ናይ ቀደም ኣርካናት በጺሖሞ ዝበሃሉ ሌጀንድ ተሰምዮሞ ዘለዉ፣ ጉዕዞ ክንምርሽ ተስፋ ይገብር። ሕራይ ኤሳው፣ ኣዝየ የመስግነካ። ኣብ ካልእ እዋን ብኻልእ ስራሕ ከኣ ክንራኸብ ተስፋ ኣሎኒ። ተኸታታሊ ኣዝየ የመስግነካ። Thank you። ክቡራትን ክቡራንን ተኸታተልትና፣ ከም ዝተኸታተልኩሞ ምስ ድምጻዊ ሳሙኤል ዘርእዝጊ ኤሳው ዘካየድናዮ ዕላል ኣብዚ ዛዚምና ኣሎና። ትሕዝቶታት መደብ ህርመት ግን ጌና ቀጻሊ እዩ ዘሎ። ምሳና ተዛነዩ፣ ተዘናግዑ።